ሰላም ሰላም ክቡራት ሰማዕቲ ናይዚ መደብ ዝተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ኣብ ህይወትኩም ይኹን። ሰላም ኣብ ቤትኩም ይኹን። ሰላም ኣብ ዓድኹም ይኹን። ሰላም ኣብ ከባቢኹም ይኹን፣ ብሽም የሱስ ክርስቶስ ኣሜን። ካብ ስሕተት ትምህርቲ ተሓሎ ዝብል መበል 12 ትምህርቲ ክሓልፍ እየ። ኣብ ዝሓለፈ ግዜ ኩሎም ኣገልገልቲ ኣምላኽ ተጠንቀቑ፣ ዘስሕቱ መሊኦም እዮም። ብፍላይ ኣብዚ ዳሕራይ ዘመን፣ ኣብ ሰብ ንጥቕሙ ዝነብረሉ ዘሎ ዘመን፣ ኣብዚ ንሃብቲ ንገንዘብ ዝቀዳደመሉ ዘሎ፣ ሰብ ምስ ጥቕሚ ዘተሓሓዘሉ ዘመን፣ ኣጋንንቲ ተዋፊሮም ድማ ሓሶት ትምህርቲ ብኩሉ ዝዋናጨፍሉ ዘሎ ዘመን፣ ካብ ስሕተት ትምህርቲ ተሓሎ። ተሓለዊ። ኣብ ዙርያኻ ዘስሕቱ መሊኦም እዮም። እምበኣር ሓደ ሸውዓተ ኣርእስቲ ኢና ንትንክፍ ዘለና። ቀዳማይ ዘይተመጣጠነ ትምህርቲ፣ ካልኣይ ዝተጋነነ ወይ ዝተመጠጠ ትምህርቲ፣ ሳልሳይ ዘይተፈተነ ወይ ጸባ ጥራይ ትምህርቲ፣ ሻድሻይ ጉጉይ ወይ ስሑት ትምህርቲ፣ ሓምሻይ ሰይጣናዊ ወይ ኣጋንንታዊ ትምህርቲ፣ ሻድሻይ ሃይማኖታዊ ወይ ስርዓታዊ ወይ ስጋዊ፣ ብፍላይ ሃይማኖታዊ ወይ ስርዓታዊ ትምህርቲ ኣብ ዝብል ኣትኪረ ክዛረብ እየ። መበል ሻውዓይ ድማ ዓለማዊ ወይ ስጋዊ። ተቐዳመይቲ ሃይማኖታዊ ወይ ስርዓታዊ ማለት መበል ሻድሻይ፣ እታ ሻውዓይቲ ከዓ ዓለማዊ ወይ ስጋዊ ትምህርቲ። ስሉኽ ኢሉ ናብ ቤት ኣምላኽ ከም ዝኣተወ ፍለጥ። መሚኻ እንተዘይበሊዕካ ትጠፍእ። ኣብ መጽሓፍ መሳፍንቲ ሓደ ዘገርም ቃል ኣሎ። እግዚኣብሔር ንጊደዎን ካብ 6ይ ምዕራፍ 7ይ ምዕራፍ መሳፍንቲ እንተንቢብኩሞ 32,000 ንውግእ ኣሰሊፍዎም። ናና በዚሖም ኣለዉ፣ ፈራህ ዘበለ ይመለስ ምስ በሎም 22,000 ተመሊሶም። ድሓር 10,000 ተሪፎም። በዚሕ ኣሎ፣ ኢደይ ኣድሒናትኒ ኸይብል፣ ኣብ ቅልጽሙ ኸይውከልሲ፣ ኣነ እግዚኣብሔር ከም ዝገብር ከፍልጦስ ናብ ማይ ኣውርዶም ኢሉ። ናብ ማይ ኣውርዶም። ድሓር ኢልዎ ሓደ ምኽሪ ሂብዎ። እቶም ናብ ሩባ ምስ ወረዱ ማይ ሓፊኖም ኣብ ኢዶም ዝሰትዩ፣ ካብቶም ኣብኡ ከለዉ ከም ከልቢ ደኒኖም ካብቲ ወሓዚ ዝሰትዩ ፍለዮም ኢልዎስ፣ ከምዚኣ ገይሮም ነቲ ማይ እናረኣዩ ዝሰተዩስ 300 ጥራይ ካብ 10,000። ሎሚ መርሚሩ ዝኽእል ሒደት እዩ። ዝኾነ ዝኾነ ማይ ሰቲ። ስማዕ፣ ስማዕ ይብለክ ኣለኹ ብሽም የሱስ ክርስቶስ። ኣይተብሉ። ኣምሓሩ ክምስሉ ከለዉ እንታይ ይብሉ? የተከፈተ አፍ ዝንብ ይገባበታል ይብሉ። ዝተኸፍተ ኣፍሲ ሃመማ እዩ ዝኣትወታ። ንምስማዕ ተጠንቀቕ፣ ንምስትውዓል ኣድህብ። እንታይ ይበሃል ኣሎ? ኣብ ዝኾነ ጠብሎቕ ጠብሎቕ ኣይትበል። እግዚኣብሔር ክምህረና እዩ እሞ ክንጽሊ ኢና። ቅዱስ ሰማይ ኣቦ፣ ነመስግነካ ኣለና፣ ክብሪ ንህበካ ኣለና። ከማኻ ዝበለ ኣምላኽ የብልናን። ኣብዚ ሰብ ናይ ኣምላኽ መሲልዎ ጥቕሲ ስለ ዝጠቐሰ ህይወቱ ከይተለወጠ ዘመናት ዘሕልፈሉ ዘሎ ዘመን፣ ብቓልካ ተለዊጥና ሰብ ኮይንና በእምሮ ብምስትውዓል መርሚርና ጥቕመናን ዘይጥቕመናን እንለሊ ሰባት፣ ክቡር ካብቲ ሕሱር እንፈሊ ሰባት ክንከውን ኣምላኽ ክድግፈና እጽሊ ኣለኹ። በዚ ኩሉ ንስኻ ክትከብር ብኢየሱስ ክርስቶስ ስም ንጽሊ። ንኹሎም ሰማዕቲ ድማ በዚ ቃል ዝባርኮም። ኣሜን። ሕራይ፣ ኣብ ዝሓለፈ ግዜ ብዛዕባ ኣማላድነት ማርያም ክዛረብ ከለኹ ቆጭ ቆጭ ዝበለኩም ሰባት ትህልው ትኾኑ ኢኹም። መሊሸ ከስምረልካ እየ። ነቲ ሓቂሲ ከርጉደልካ እየ እምበር ዘናሕስየልካ ከይመስለካ። ንዘመናት ብሓሶት ተመላለስካዮ። መጽሓፍ ቅዱስካ መጽሓፍ ቅዱሰይ እንተ ደኣ ኮይኑ፣ መጽሓፍ ቅዱሰይ ከዓ መጽሓፍ ቅዱስካ እንተ ደኣ ኮይኑ፣ እሞ ኸዓ መራሒና ክርስቶስን እቶም 12 ሃዋርያትን ድሕሪ ኮይኖም፣ ነዚ ኣነ ዝብሎ ዘለኹ ጠሊምካ ናትካ ተጽድቕ ሓሳው ይብለካ። ዋላ ሽሓት ቁጽሪ ስዕቡኻ ሰባት ይሃልዉ ኣይሃልዉ ዘገድስ ኣይኮነን። ብቁፅሪ ሰብ ኣይኮነን፣ ብዝሒ ሰብ ኣይኮነን። ኣብ ዘፀኣት 23 ቁፅሪ 1 እንታይ ኢሉ? ወረ ሓሶት ኣይተልዕል፣ ምስክር ሓሶት ክትከውን ኢልካ ድማ ኢድካ ምስ ዓማፂ ኣይተልዕል። ክፉእ ንምግባር ደድሕርቶም ብዙሓት ኣይትስዓብ። ብገለ ነገር እኳ ደድሕርቶም ብዙሓት ዘንቢልካ ፍርዲ ንምቕናን ኣይትዛረብ። ብዙሓት ኣይኮነን ዘገድስ፣ ሓቂ እዩ ዘገድስ። ስሕተት ኣሎ ኢለ ንሓደ ኣብ ክርስትና እምነት ኣለኹ ባህላ እዩ። ማ እዚ ክንዲዚ ሚልዮን ኣምላኽ ሲ ሰብ ክስሕት ስቕ ኢሉ ይርኦ ኢልካ ትሓስብ ኢሉ። ዓሻ ይስሕትዎ፣ ይስሕትዎ። ሰማዕ እንዶ መታለሊ ብቁፅሪ ትኸይድ። ኣብ ቀዳማይ ቆሮንጦስ ምዕራፍ 10 ደኣ፣ ካብ ግብፂ ዝወፁ ማእለያ ዘይብሎም ህዝቢ ወፂኦም ሲ ናይ ዕብራውያን ጸሓፊ ባ ናይ ሰብ ቆሮንጦስ ጳውሎስ ጸሓፊ እንታይ ድኢሉ? ኣሕዋተይ ኩላቶም ኣቦታትና ትሕቲ ደመና ከም ዝነበሩ ኩላቶም እውን ባሕሪ ከም ተሳገሩ ዘይትፈልጡ ክትኮኑ ኣይፈቱን እየ። ኩላቶም ድማ ብደበናን ብባሕርን ናብ ሙሴ ተጠምቁ። ኩላቶም ክንደይ ግዜ? ኩላቶም ኣርባዕተ ግዜ። ሓደ ኩላቶም፣ ክልተ ኩላቶም፣ ሰለስተ ኩላቶም፣ ኣርባዕተ ኩላቶም ከዓ እቲ ሓደ መንፈሳዊ ምግቢ በልዑ። ሓምሻይ ኩላቶም እውን ነቲ ሓደ መንፈሳዊ መስተ ሰተዩ። ካብቲ ዝስዕቦም ዝነበረ መንፈሳዊ ከውሒ ሰትዮም እዮም እሞ እቲ ከውሒ እቲ ከዓ ክርስቶስ እዩ ኢሉ። ሓሙሽተ ግዜ ኩላቶም ኢሉ። ካባታቶም ግና ኢሉ ቁፅሪ 5 እቶም ዝበዝሑ ንኣምላኽ ባህ የበልዎ። ስለዚ ኣብ በረኻ ተወድኡ። ኣታ ብብዝሒ ትኸይድ ዓሻ ደንቆሮ ምስ ሓቂ ደው በል። ምስ ሓቂ ትፃረር ኣይትዛረብ ኣይትግበር። እምበር ብዛዕባ ኣማላድነት ክዛረብ ከለኹ ሲ የሱስ ምእካል ሲኢኑስ ካልእ ትውስኽ። መጀመርያ ብቑዕ መስዋእቲ እዩ ዝደሊ እግዚኣብሔር ኣበር ዘይብሉ። ንሱ ሓደ ክነግረካ ዶ ቅዱስ እዩ። ካልኣይ ኣብ ዘይቀረብ ብርሃን ዝነብር እዩ። ሳልሳይ ሓጢኣት ምስኡ ሕብረት የብሉን። ኣብ ዘይቀረብ ብርሃን እዩ ዝነብር። ኣብኡ ጸልማት የለን ፈጺምካ። ሳልሳይ ንሓጢኣት ሸለል ክብል ኣይክእልን እዩ። ራብዓይ ምስኡ ካልኦት ኣማልኽቲ ትጽውዕ ቀና ኣምላኽ እዩ። ዝበልዕ ከም ሓዊ እዩ። እዚ ኩሉ ባህርያት ዘለዎ እግዚኣብሔር መንም ክቐርቦ ኣይክእልን እዩ። ኣንኳይ ዶ ካብ ሰብኣይን ሰበይትን ተወልደሲ ብመንፈስ ቅዱስ ተጸኒሱ ክርስቶስ እኳ ኣበር ዘይብሉ መስዋእቲ ከቕርብ ኣለዎ። ኣብ ዝሓለፈ እንታይ ኢለካ ነይረ? ማርያም መግደላዊት ናብ መቓብር ከይዳ ሓላው ኣታኽልቲ ዝወሰዶ መሲልዋ ኣብቲ መቓብር ጥራይ ምስ ጸንሓ ድሓር የሱስ ሪኣቶ። ኣታ ሓላው ኣታኽልቲ እንዲ መሲልዋ ወሲድካዮ እንተኾንካ እንዶ ሃበኒ ትሬስኡ ዋላ ኢላቶ። ማርያም ኢልዋ። ቡኒ ኢላቶ። ብድምፂ ለልያቶ። እምበኣር ናብ ኣቦይን ኣቦኹምን ናብ ኣምላኸይን ኣምላኽኩምን ኣይደየብኩን እሞ ኣይተንኪኒ፣ ኣይተንኪኒ፣ ርኹስ ኣይተንኪ ኢሉ። ሓጢኣት ኣብ ሰለስተ እዩ ዝኽፈል። ርኽሰት፣ ሓጢኣት፣ በደል። ርኽሰት ማለት ምስ ሞት ተተሓዘ እዩ። ኣብ ብሉይ ኪዳን ሰበይቲ እንድሕሪ ወዲ ወሊዳ 40 መዓልቲ ትረክስ፣ ጓል ተወሊዳ 80 መዓልቲ ትረክስ፣ ምውት ተተንኪኻ ትረክስ። ሙሉእ መዓልቲ ረኺስካ ትውዕል፣ ክትሕፀብ ኣለካ። ኣብ ብሉይ ኪዳን እዩ። ምርካስ ምስ ምውት ነገር እዩ ዝኸይድ። እሞ 40 መዓልቲ ዝገበረ ቆልዓ ስለ ዝወለደት፣ ቆልዓ ዶ ርኽሰት ኣለዎ እዩ? ሞት ስለ ዝወለደት። ዘይትፈልጦ እኮ ቃል ኣምላኽ ስኻ። ሓጢኣት ከዓ ምፍራስ ሕጊ እዩ። በደልከ ክትፈልጦ ዝግባኣካ ከይፈለጥካዮ ዝገበርካዮ ሓጢኣት እዩ ዝቁፅር። ተንጠልጢሉ ይጸንሕ። ምስ ፈለጥካ ድማ ትንሳሕ። ጎይታ በዲለ ኣይፈለጥኩን ነይረ ኢልካ። ስለዚ ርኽሰት፣ ሓጢኣት፣ በደል። ሓጢኣት ምፍራስ ሕጊ እዩ። ቀዳማይ መልእኽቲ ዮሃንስ ምዕራፍ 3 ቁፅሪ 4። ሕጊ ተፍርስ እናፈለጥካ ተማሂርካዮ ከለኻ፣ ገሊኡ ተሰወረካ ግን በዲልካዮ ኣፍሪስካዮ ተጸኒሕካ ምስ ፈለጥካ ምስ ኣብርሃልካ ትናዘዝ። እሞ ኣይተንኪኒ ኢልዋ ርኹስ። ርኹስ ኣይተንኪኒ እዩ ዝብል። ካልኣይ ቆሮንጦስ ምዕራፍ 6 ካብ 14 ክሳብ 18። ርኹስ ኣይተንክዮ። ብሓሳብ ትረክስ ኢኻ። ንሰብ ዘርክሶ ካብ ኣፍ ዝወፅእ ሓሳብ እዩ። ካብ ውሽጢ ዝወፅእ ሓሳብ እዩ። ሓሳብ ንሰብ የርክሶ። ማርቆስ ምዕራፍ 7 ካብ 20 ክሳብ 23። ቃል ኣምላኽ ካብ ትኽክል ከይፈለጥካ እንጌራ ክትበልዕ ዶ ኣይኮንካን ኣብ ቦታ ክህነት ቦታ ሽመት ሒዝካ ዘለኻ ወይ ከዓ በቲ ጠዋይ ዝምሃሩኻ ብኡ ተዓሊምካ። ቃል ኣምላኽ ከይመርመርካ መምህር ክትከውን ኣይፍቀድን። እምበር ኣስተውዒልና እንተ ደኣ ኮይና ኣብዚ ኣማላድነት ማርያም እግዚኣብሔር ፍጹም እዩ ዝደሊ ብቑዕ ተፈጸመ ጽሑፍ በሙሉ። ኣነ ንሕግን ነቢያትን ክፍጽሞም ናብ መፈጸምታ ከብጽሖም ናብቲ እግዚኣብሔር ዝደልዮ ፍጹም ዝደልየሉ ፍጽምና ከብጽሖም ክገብሮም እዩ ዝመስለኩም ገሊኹም። ኖ፣ እቲ ብዛዕባ የሱስ ክርስቶስ ኣብ ሕግን ነቢያትን ተጻሒፉ ዘሎ ክፍጽሞ መጺኡ ኣብ መስቀል ሽዑ ተፈጸመ ምስ በለ መጋረጃ ቤት መቕደስ ካብ ላዕሊ ክሳዕ ታሕቲ ተተርተረ። ካበይ? ካብ ላዕሊ ክሳዕ ታሕቲ። መን ገይርዎ? እግዚኣብሔር። ስማዕ፣ ደሙ ምስ ፈሰሰ። ስብሓት ንስሙ ይኹን። እቲ ካልኣይ ነጥቢ መን ይፈጢርዎ ሰማይን ምድርን? ጎይታ የሱስ። ንሰብ መን ፈጢርዎ? ብመልክዕና ከም ምስልና ሰብ ንግበር ዝበለ መን ድዩ መልክዕ ኣምላኽ? ክርስቶስ እኳ እዩ። ንሱ መልክዕ ኣምላኽ ናይቲ ዘይረኣየ እዩ። ብመልክዑ ንሰብ ፈጢርዎ። ብመልክዕ መን? ብመልክዕ የሱስ። ፍጥረት ንመን ተፈጢሩ? ብመን ተፈጢሩ? ብኣምላኽ። ንመን ተፈጢሩ? ንክርስቶስ። እሞ ነቲ ፍጥረት ካብኡ ምስ ረሓቐ ከተዓርቆ ዝመጽእ ድማ ባዕሉ እዩ። ሓሳዊ ሰብ ተእቱ። መጽሓፍ ቅዱስ እኳ ትኽክል ዘይትፈልጥ ስለምንታይ ሰብ ተደናግር? ዘመናት ዘደናገርካዮ ይኣክል እባ። እስከ ወንጌል ዮሃንስ፣ ክብሪ ንስሙ ይኹን። ኣብ ወንጌል ዮሃንስ ምዕራፍ 1 ቃል ብመጀመርታ ነበረ፣ እቲ ቃል ድማ ኣብ ኣምላኽ ነበረ፣ እቲ ቃል እውን ኣምላኽ ነበረ። እዚ ብመጀመርታ ኣብ ኣምላኽ ነበረ፣ ብኡ ኩሉ ኾነ። ካብኡ ይበለካል፣ ብኡ። ብመን? ብየሱስ ክርስቶስ። ብኡ ኩሉ ኾነ። ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን። ኩሉ ባዕሉ ይፈጢርዎ። ስለዚ ባዕሉ ስጋ ለቢሱ ክመጽእ ኣለዎ ከተዓርቆ። መን ኣእቱ ኢሉካ? ፍጡር። ማርያም ፍጥርቲ እኮ እያታ። መላእኽቲ ወይ ካልኦት ኮ ፍጡራት እዮም። ትሕሱ ኣለኻ። ፈጣሪ ንፍጥረቱ ዘድሕን። ሓሳዊ፣ መታለሊ። ቃል ብመጀመርታ ነበረ፣ እቲ ቃል ኣብ ኣምላኽ ነበረ፣ እቲ ቃል እውን ባዕሉ ኣምላኽ ነበረ። ካብ መኣስ ኢኸ ምስ ኣምላኽ ነይሩ? ካብ መጀመርታ ከዓ ምስ ኣምላኽ እዩ ነይሩ። ስለዚ ብቅድምነት ማዕረ፣ ብመለኮትነት ማዕረ ስጋ ለቢሱ መጺኡ ሽዑ። ቃል ስጋ ኾነ፣ ጸጋን ሓቅን መሊኡ ካብ መንጎና ሓደረ፣ ከድሕነና። ፈጣሪ ዘድሕናታ ብሽም የሱስ። ሓሳዊ፣ መደናገሪ፣ ዘደናገርካዮ ዘመን ይኣክል። ስለምንታይ ደኣ ትቁጣዕ ትብለኒ ኣለኻ? ዘመናት ከዓ ዘጸልመትካዮም ይረኣዩኻ ዘለዉ። ንዘመናት ህዝብና ዘጥፋእካዮ፣ ገና ተጥፍኦ ዘለኻ ምቁጣዕ ጥራይ። ጣዖት ከምልኹ ምስ ጸንሕዎ ሙሴ ትቆጣዕ እንዲታ ነቲ ዝሃቦ ጽላት ሓሸም ክሳዕ ዘብሎ፣ ኣድቆ ክሳዕ ዘብሎ ነቲ ጣዖት። እሞ ናብ ቆሎሴ ዶ ክወስደካ? ክበርሃልካ ምእንቲ፣ ክበርሃልኪ። ቆሎሴ ምዕራፍ 1 ካብ 15 ክሳዕ 23 ከንብበልካ። ቆሎሴ፣ ቅድሚኡ ግና ቀዳማይ ቆሮንጦስ ብኡ ዝብል ቃል 8 ቁፅሪ 6፣ ንሕናስ ኩሉ ካብኡ ዝኸውን እግዚኣብሔር ኣምላኽ፣ እግዚኣብሔር ኣቦ፣ ንሕና እውን ንኡ ንኸውን ሓደ ኣምላኽ ጥራይ ኣቦ ኣለና፣ ጥራይ። ኩሉ ከዓ ብኡ፣ ካብኡ ብኡ፣ ኩሉ ብኡ ዝኸውን፣ ንሕና ከዓ ብኡ እንኸውን ሓደ ጎይታ የሱስ ክርስቶስ ከዓ ኣለና። ስብሓት ንስሙ ይኹን። የሱስ ጎይታ እዩ፣ ህያው እዩ። ባር ናብ ቆሎሴ ኸይድ። ቆሎሴ 1:15 ከንታይ ኢሉካ? ኣብኡ ምድሓና ማለት ሕድገት ሓጢኣት ኣለና ኢሉ። ብኡ ኢና ንድሕን። ብኡ ኢና ንዕደግ። ዋጋ ከፊሉ ዝዓደገና፣ ካብ ዓመፃና ዘድሓነና፣ ካብ ሓጢኣት። ቁፅሪ 15፣ ንሱ መልክዕ እቲ ዘይረአ ኣምላኽ ብመልክዕና ከም ምስልና ንኣዳም ብመልክዕ ክርስቶስ ካብቶም ስላሴ ሓደ። ኣብ ሳልሳይ ምዕራፍ እንታይ ድዩ ዝብል? ቁፅሪ 20፣ 22 ኣብ ኣዳም ከምዚ ኸማና ክፉእን ጽቡቕን ዝፈልጥ ኮይኑ ኣሎ ማለት ሲ የሱስ ክርስቶስ ስጋ ለቢሱ ከም ዝመጽእ እዩ ዝዛረብ ዘሎ። ንሱ መልክዕ እቲ ዘይረአ ኣምላኽ በኹሪ ኩሉ ፍጥረት ማለት ቀዳማይ፣ እቲ መጀመርታ፣ ቃል ብመጀመርታ ነበረ፣ ቅድሚ ፍጥረት። እቲ በኹሪ መጀመርታ እዩ ዘስምዕ። ቅድሚ ፍጥረት ዝነበረ ኣምላኽ ፍጥረት እዩ ዘስምዕ። በኹሪ ኩሉ ፍጥረት እውን እዩ። ኣብ ሰማያትን ኣብ ምድርን ዘሎ ዝረአን ዘይረአን ዙፋናት ኮነ ወይስ ጎይትነት፣ ሕልቅነት ወይስ ስልጣናት፣ ኩሉ ብኡ እዩ ተፈጢሩ እሞ፣ ስማዕ ሕጂ፣ ኩሉ ብእኡን ንዕኡን እዩ ተፈጥረ። ስምዓታ፣ ፈጣሪ ዘድሕኖ ብሽም የሱስ ክርስቶስ። ኩሉ ብእኡን ንዕኡን እዩ ተፈጥረ። ንሱ ኸዓ ቅድሚ ኩሉ እዩ፣ ኩሉ እውን ብኡ ቆይሙ ኣሎ። ንሱ ነቲ ስግኡ ድማ ርእሱ እዩ። ማለት ንማሕበር ብኩሉ ነገር ቀዳማይ ምእንቲ ክኸውን ንሱ መጀመርታ እዩ። ካብ ምዉታት እውን በኹሪ እዩ። ብዘሎ ምልኣት ኣብኡ ክሓድር ኣቦ ሰሚርዎ ኣሎ እሞ ብኡ ብደም መስቀሉ ገይሩ ሰላም ምስ ገበረ ኸዓ ዕርቂ ምስ መን? ምስ ኣምላኽ፣ ምስ ሰብ። ዕርቂ ምስ ገበረ ኸዓ ነቲ ኣብ ምድሪ ዘሎን ኣብ ሰማያት ዘሎን ኩሉ ንርእሱ ተዓሪቕዎ እዩ። ምስ ርእሱ እዩ ተዓሪቕዎ። ጠፊኡ ካብኡ ሸፊቱ። ኣብ ዕብራውያን ምዕራፍ 1 ካብ 1 ስጋዕ 4 እንደንብቦ። ኩሉ እውን ብሓይሊ ቃሉ ጸዊሩ ከሎ፣ ኩሉ ብሓይሊ ቃሉ ጸዊሩ ከሎ፣ ኩሉ ኣብ ሰሰፈሩ ከሎ ፍጥረታት፣ እቲ ካብ ሰፈሩ ዝዘበለ ሰብ ግን ምንጻሕ ሓጢኣትና ምስ ገበረ ኣብ የማን ግርማ ተቐመጠ። ኩሉ ዘቢሉሲ ሰብ ጥራይ፣ ሰብ ጥራይ ካብ ስፍርኡ ስለ ዝዘበለ ከድሕኖ መጺኡ። እግዚኣብሔር ይባረኽ። ነቲ ኣብ ምድሪ ዘሎን ኣብ ሰማያት ዘሎን ኩሉ ንርእሱ ተዓሪቕዎ እዩ። እግዚኣብሔር ይባረኽ። ናብ ካልእ ክኸይድ። ኣብ ዕብራውያን ምዕራፍ 2 ድማ ብዛዕባ እዚ ክዛረብ ከሎ፣ ዕብራውያን ካልኣይ ምዕራፍ ካብ 9 ክሳዕ 11 ወይ 12 ዘሎ ኣንብብዎ። እንታይ ይብል? እቲ ብምኽንያት ስቅያት ሞቱ ካብ መላእኽቲ ገለ ቁሩብ እተታሕተ የሱስ ክርስቶስ ብጸጋ ኣምላኽ ኣብ ክንዲ ኩሉ ሰብ ሞት ምእንቲ ክጥዕምሲ፣ ሕጂ ግና ሞት ጥዒሙ ተንሲኡ ኸይዱ ኣኽሊል ክብርን ግርማን ተኸሊሉ ንሪኦ ኣለና ምስ በለ፣ እቲ ኩሉ ምእንትኡ፣ ኣታ እቲ ኩሉ ፍጥረት ተፈጥረ ምእንትኡ እታ ምእንትኡ ኩሉ እውን ብኡ ዝኾነ ንብዙሓት ውሉድ ናብ ክብሪ እናእተዎም ነቲ ራእሲ ምድሓኖም ብስቅያት ክፍጽም ተገብኦ። መድሓኒና እዚ ፈጢሩና ንርእሱ ኸዓ ስለ ዝፈጠረናስ ካብኡ ዘበልናስ ናብ ክብሩ እዩ መሊሱና። ንሕና ሓበኑ ኢና ንክርስቶስ፣ ተምክሕቲ ኢና፣ ግብሪ ኢዱ ኢና። እንታይ ኢሉ ሽዑ? ማለት እቲ ዝቕድስን እቶም ዝቕደሱን ኩላቶም ካብ ሓደ እዮም። በዚ ምኽንያት እዚ ስምካ ንኣሕዋተይ ክነግሮም ኣብ ማእከል ማሕበር እውን ክዝምረልካ ኢሉ ኣሕዋተይ ንምባሎም ኣይሓፍርን እዩ ምስ በለ፣ ደጊሙ ኸዓ ኣነ ኣባኻ ክውከል እየ፣ ከም ብሓድሽ እውን እኔኹ ኣነን እቶም ኣምላኽ ዝሃበኒ ውሉድን ይብል። እምበኣር ናብ ክብሪ ከእትወና ኩሉ ምእንትኡ፣ ኩሉ እውን ብኡ ስለ ዝኾነ የተዓርቐና። ስለዚ መበል ሳልሳይ ኣብ ቀዳማይ መልእኽቲ ዮሃንስ ካልኣይ ምዕራፍ፣ ኣቱም ደቀይ ሓጢኣት ምእንቲ ከይትገብሩ ጽሒፈልኩም ኣለኹ። ሓደ እኳ ሓጢኣት ዝገበረ እንተሎ እምበኣር ጠበቓ ጥራይ ማእከላይ ዘይኮነስ ዝጣበቕ ከይተረፈ። ጠበቓ እኮ ሕጊ ዝፈልጥ፣ ልቢ እቲ ፈራዳይ ባህ ዘብል፣ ንርእሱ ተመስከረሉ ክኸውን ኣሎ። ጠበቓ ኣብ ኣቦ ኣለና፣ ንሱ ከዓ የሱስ ክርስቶስ እቲ ጻድቕ እዩ። እግዚኣብሔር ተመስገን ይኹን። እምበኣር ካብዚ ቀጺለ ድማ ብዛዕባ ናብ ዓለም ዝኣተወ ሓሶት ትምህርቲ ከዓ ክዛረብ እየ። ናበይ ዝኣተወ? ናብ ዓለም ዝኣተወ። እዚ ናብ ዓለም ዝኣተወ ናይ ሂማኒዝም ትምህርቲ፣ ናይ ዳርዊኒዝም ትምህርቲ ዓለማዊ ክገብሮ ሰብ ገይርዎ። ናብ ቤተ ክርስቲያን ኣትዩ መሰል ሰብ ኣክንዲ መስቀል ክርስቶስ መሰል፣ መሰል፣ መሰል ክብል ዝውዕል ገይርዎ። ካልእ ከ እዛ ሕጂ ዘላ ናይ ሎዶቅያ ቤተ ክርስቲያን ኣብ ራእይ ዮሃንስ ምዕራፍ 3 ካብ 14 ክሳዕ 21 22 ተጻሒፋ ዘላ ሃብታምን ፈሳሲን እየ ትብል። ኣብ ሃብቲ ዘለዎ ዓለም፣ ኣብ ስልጣኔ ዘለዎ ዓለም ተፈጥረት ቤተ ክርስቲያን ክርስቶስ ወጊዳ ድሓን ኣለኹ ትብል። ኣይሙቕ ኣይዝሑል ግብራ ካብ ኣፍ ኣምላኽ ጡፍ ትበሃል፣ ካብ ኣፍ የሱስ ኣብ ደገ ኮይኑ ኳሕኳሕ ዘብላ ጥራያ ኾላ ትኸድነ ዝመስላ ኣብ ቀረባ ዘሎ ጥራይ ትርኢ፣ ኣርሒቓ ክትርኢ ዓይና ኩሕሊ ዘይተዋህባ ናይ ሎዶቅያ ቤተ ክርስቲያን። ኣብዚኣ ቤተ ክርስቲያን ኣብዚ ሕጂ ዘለናያ ኣትዩ ዘሎ ስሕተት ትምህርትታት ፍልስፍና ዓለም ቆሎሴ 2ይ ምዕራፍ ቁጽሪ 8 ዘሎ ኣብ ቆሎሴ እዚ ናብ ዓለም ኣትዩ ዘሎ ትምህርቲ ክገልጾ ከሎ ጳውሎስ ምስ ክርስቶስ ትምህርቲ ዘይሰማማዕ ኢልዎ ኣሎ። እንታይ ኢልዎ? 2ይ ምዕራፍ ቁጽሪ 8፣ ከም ናይ ክርስቶስ ዘይኮነስ ብልማድ ሰብ ከም ምህሮ ቁልዕነት እዛ ዓለም እዚኣ ብጥበብ ዓለም ወይ ፍልስፍና ዓለም ብኸንቱ ምጥባር ሓደ እኳ ከይማርኸኩም ተጠንቅቑ፣ ዝማርኽ ስለ ዝኾነ። እሞ ኣብዚ ትምህርቲ እዚ ክንርኢ ከለና ካብ ቤት ትምህርቲ ተበጊሱ ንደቅና ዝመሃርዎም ብኡ ስለ ዝዕለሙ ናብታ ቤተ ክርስቲያን ዝመፁ ድማ ከምዚ ዓይነት ትምህርቲ ዝቐሰሙ ስለ ዝኾኑ ኣብ ቤት ትምህርቲ ሎሚ ኣብ ኣፍሪቃ ይኹን ኣብ ኤሮጳ ኣብ ኣሜሪካ ሃይማኖት ከዓ ሎጂክ ወይ ሬሊጅን ኢሎም ይምህርዎም እዮም። ሽዑ እንታይ ይብልዎም? ምእንቲ ንርእሶምን ምምሕዳሮምን ክጥዕሞም ኣይተባኣስዎም፣ ኣይተባኣስዎም። ሰብ በብሃይማኖቱ ኩሉ ማዕረ እዩ። ክርስቶስ ይበልፅ ኣይትበል፣ ክርስቶ ይንእስ ኣይትበል ኢሎም ምሂሮሞም። ሎጂክ እዩ ዝመስል፣ ኣገባብ ዘለዎ ስርዓት ዘለዎ እዩ ዝመስል፣ ግን ሓሶት እዩ። እዚ ናብታ ቤተ ክርስቲያን ኣትዩ ኣሎ። ሕጂ እንታይ ይምህርዎም? እዚ ምስ መሃርዎም ክፃወርዎ ዘይግባእ ተፃወርቲ ኾኑ፣ ክቕበልዎ ዘይግባእ ተቐበልቲ ኾኑ። እንታይ ይምህርዎም? ቶለራንስ ይምህርዎም። ካልእ እንታይ ይምህርዎም? ኮምፕሮማይዝ ይምህርዎም። ካልእ እንታይ ይምህርዎም? ሓቂ ተዛማዲ እዩ። እቲ ኮምፕሮማይዝ፣ እቲ ቶለራንስ ማለት ክትርጎም ከሎ እንታይ እዩ? ተፃዋርነትን ተዛማድነትን ይምህርዎም። ሽዑ ዘይናደፉ፣ ዝተሰልበ እንስሳ ይመስሉ፣ ቀርኑ ዝጎልዓምካዮ ብዕራይ ይመስሉ፣ ኣፅፋራ ዝሰደድካላ ደርሆ መስሉ። እሞ ምዕጋስ ፅቡቕ ድዩ? እወ ፅቡቕ። ግን ሓሶት እዮም ዝምህርዎም። እንታይ ይምህርዎም መሲልኩም? ኣብ ቤት ትምህርቲ ክርስቶስ ምስ መሓመድ ኣመዓርዮም ይምህርዎም። ኣምላኽ ኣቦ ጎይታና የሱስ ክርስቶስ፣ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ ሲ ምስ ኣላህ ማዕረ ገብርዎ። እሞ መፅሓፎም ደኣ ሓደ ዘይከውን፣ እቲ ሓደ ፍቅር ይብል፣ እቲ ሓደ ቅተል ይብል። እቲ ሓደ ወዱ ልኢኹ ምእንቲ ሰብ ዘተዓርቕ ደሙ ፍሲሱ ፍቕሩ ዝገልጽ፣ እቲ ሓደ ኸ ኣይተሰቕለን ዝብል። ከመይ ኢሉ ማዕረ ዝኸውን? ኮንፊሽየስ ምስ መሓመድ ምስ ክርስቶስ፣ ሂንዱ ክሪሽና ግደፍ እናበሉ እዚ ሓሶት እዩ። እሞ ንክርስቶስ ምስ መሓመድ፣ ምስ ኮንፊሽየስ፣ ምስ ሂንዱ ክሪሽና እሞ ኣብ ቀዳማይ ሳሙኤል ምዕራፍ 5 ደኣ ክሳብ ምዕራፍ ካብ 1 ስጋዕ 7 ኣንብቦ እሞ ዳጎን ዝበሃል ኣምላኾም ናይቶም ፍልስጤማውያን ምስ ታቦት እግዚኣብሔር ማዕረ ምስ ገበርዎ ምስ ተማረኸ እቲ ታቦት ኣምላኽ ሲ እንታይ ኮይኑ ደኣ ወዲቑ ፍግም ኢሉ ማዕረ እዮም። ታቦት ኣምላኽን ዳጎንን ሓደ እዮም። ኣብ ቀዳማይ ሳሙኤል ምዕራፍ 5 እንታይ ደኣ ንናይ ኣክዓብን ኤዛቤልን በዓል ኣምላኽ ኣስታርተ ኣምላኽ ምስ ኣምላኽ ኤልያስ ዘየማዕርይዎም እስከ ተማህለሉ ኢልዎም ሙሉእ መዓልቲ ምስ መዓብይዎም ክጠብሑ ዋላ ውዒሎም። ድሓር እምበኣር ኣምላኽ ኤልያስ ንስኻ በይንኻ ኣምላኽ ኣነ ድማ ኣብዛ ምድሪ እዚ ኣገልጋሊኻ ምዃነይ ክፍለጥ በጃኻ ርኢ ኢሉ። እግዚኣብሔር ንመን ይመልሹ? ንኣምላኽ ኤልያስ። እዚ ኸበይ ትረኽቦ? ኣበይ ትረኽብዮ? ኣብ ቀዳማይ ሳሙኤል 18 ካብ 17 ክሳብ መወዳእታ ኣንብቦ ክሳብ 46። ድሓር ካብ ሉቃስ 24 ተን ኣንስቲ ናብ መቓብር ቅዱይ ቅብኢ ክቐብኦ ምስ መጻ መልኣኽ እንታይ ኢልወን? ስለምንታይ ኢኽን ነቲ ህያው ምስ ምዉታት ትደልይኦ? ንሱስ ከምቲ ዝበሎ የለን ተሲኡ። ንሓደ ዝተንስአስ ምስቶም ሞይቶም ተረፉ ማዕረ ትገብሮ? ብሽም የሱስ። ሰበ ስልጣናት ዓለማት ንርእሶም ምእንቲ ክጥዕሞም ንክርስቶስ ከንቱ ዝገበሩ ቶለራንስ፣ ኮምፕሮማይዝ፣ ሬላቲቭ ኢዝ ትሩዝ፣ ሓቂ ተዛማዲ እዩ። ንዕኡ ከምኡ ተራእይዎ ንዓኻ ሓሶት። እቲ ሓቂ ኣብ ክርስቶስ ኣላ ይብል መጽሓፍ ቅዱስ። ኤፌሶን ምዕራፍ 4 ቁጽሪ 20። ኣምላኽ ሓቂ፣ መንፈስ ሓቂ፣ ቃል ሓቂ ዘለዎ ኣምላኽና እዩ። እግዚኣብሔር ተመስገነ ይኹን። ስለዚ እምበኣር እዚ ካብ ፈለጥና ሓዋዊሶም ዝምህርዎ ዘለዉ ፈሊጥና እዚ ክርስቶስ ጥራይ በይኑ መድሓኒ ክንብል ሎሚ ትብዓት የድልየና። እግዚኣብሔር ይባርኩም፣ ጸጉ የብዝሓልኩም። ክንቅጽሎ ኢና። ኣሜን።